سلام كما يتوعلو كبرى سماعتنا الظهر مني ميديايو كاب زوري هاجرات نورديك رخبنا يوم حتى ارتزيناتات حجينا بخم كنبلينا نمكتالكم نعدم ሚኒስተር ጉዳያት ወጻኢ ሽወደን ጸብጻብ ሃገራዊ ድሕነት ብዝቐልጠፈ ኩዳ ሓቲታ ሕሉፋት የማናውያንን እስላማውያንን ሽወደን ዝዓበየ ስጋት ግብረ ሽበራ እዮም ተባሂሉ አሃዱ ጸረ ብልሹና ሽወደን ኣብ ጉዳይ ኩባንያ ቴሌኮም ኤሪክሰን አፈናው ምርመራ ከፊቱ መንግስት ዘውጾ ውጥን ስደተኛታት ምንም ሓድሽ ነገር የብሉን ብዝብል ብብርቱዕ ይንቀፋሎ አርስተ ዜናታት ክሰምዑ ጸኒሕኩም ክብራ ሰማዕትና ዝርዝራት ይቀጽል ጸብጻብ ሁሉ ኩነታት ሃገራዊ ድሕነት ሽወደን ካብቲ አቀዲሙ ተሓሲቡሉ ዝነበረ ናይ ግዜ ገደብ ብዝቐልጠፈ ክውዳእ ከም እትደሊ ሚኒስተር ጉዳያት ወጻኢ ሽወደን አንሊንድ ገሊጻ እቲ ጸብጻብ ብወኪላት ኩሎም ሰልፍታት ባይቶ ሽወደን ዝካየድ ኮይኑ ጉዳይ ተኽእሎ አባልነት ኔቶ እውን ከጠቃልል እዩ እዚ ጸብጻብ አቀዲሙ ክሳብ መወዳእታ ወርሒ ግንቦት ክውዳእ ተባሂሉ እኳ እንተነበረ አንሊንድ ግና ክሳብ 13 ግንቦት ክዛዘም ድሌት ከም ዘለዋ ሬድዮ ሽወደን አመልኪታላ ተቃውሞ ሰልፊ ዓቃባዊ ማእከላይ እውን እዚ መስርሕ ክቀላጠፍ ከም ዝደሊ ገሊጽሎ ጎነጻዊ የማናዊ ጥሩፍነት ከመን ጎነጻዊ እስላማዊነትን ቀንዲ ስጋታት ግብረ ሽበራ ሽወደን ምዃኖም ሃገራዊ ማእከል ገምጋምን ስጋታትን ግብረ ሽበራ ኣብ ዘውጽኦ ዓመታውትን ተናቃሊዑ እቲ ቤት ጽሕፈት ንስጋታት ግብረ ሽበራ መልኪቱ ኣብ ዘውጽኦ መመልከቲኡ ነቲ ምዕቀኒ ልዕል ኣቢሉ ካብ 5-3 ነጥቢ ከም ዝሃቦ ተፈሊጡሎ እዚ ገምጋም ምስቶም ኣብ 2016 ኣትሒዞም ዝተኻየዱ መጽናዕትታት ከም ዝመሳሰሉ ተመልኪቱሎ ካብ 2016 ኣትሒዙ እዚ ማእከል ሽወደን ኣብ ዝለዓለ ስጋታት ግብረ ሽበራ ምህላዋ ከጠንቀቕ ምጽንሑ ዝፍለጥ እዩ ኣብዚ ሰሙን ዓቀብቲ ሕጊ ኣሃዱ ግብረ ጸረ ብልሹና ሽወደን ጉዳይ ኩባንያ ቴሌኮም ኤሪክሰን አመልኪቶም አፈናው ምርመራ ምኽፋቶም ተፈሊጡ እዚ ምርመራ እቲ ኩባንያ ኣብ ዓመታት 2013 ክሳብ 2019 ኣብ ኢራቅ ፈጺሞ ዝበሃል ግቦ ክርዩ ቅድመ መጀመር ዝኣፈናዊ ምርመራ ዋና አካይድ ስራሕ ኤሪክሰን ቦሬ ኤኾልም ኣብ ዘውጽኦ ጋዜጣዊ መግለጺ ነባሩ ለውጥን ምርግጋጽ ከመውን ስነ ምግባርን ሕግን እቲ ኩባንያ ንምምሕያሽ ብተወፋይነት ክሰርሕ ምዃኑ ኣስሚሩሉ ኣቦ መንበር ኣህጉራዊ ተሓታትነት ሽወደን ኤንሪክ ኤሽቮድ ብዛዕባ ኣብ ኩባንያታት ሽወደን ዘሎ ብልሹናን እዚ ንምስለታ ሃገር ብኸመይ ከም ዝጸልዎን ኣመልኪቱ ኣብ ዝሃቦ መብርሂ ኤሪክሰን ኣብ ዝሓለፈ 17 ዓመታት ኣብ 5 ዝተፈላለያ ሃገራት ማለት ጅቡቲ፣ ቻይና፣ ቪየትናም፣ ኢንዶኔዥያን፣ ኩዌትን እተረጋገጸ ናይ ብልሹና ፋይል ከም ዘለዎ ድሕሪ ምጥቃስ እዚ ስርዓታዊ ብልሹና ከም ዘሎ ዘመልክት ምዃኑ ገሊጹ ብሓፈሻ ኩባንያታት ሽወደን ኣብተን ብግቡእ ዘይዓያ ቀዳሞት 6 ዝርዝራት ምህላወንን እዚ ድማ ዘሻቕል ተሪዮ ምዃኑን ወሲኹ ገሊጹሎ መንግስቲ ዘውጽኦ ውጥን ስደተኛታት ምንም ሓድሽ ነገር የብሉን ብዝብል ብብርቱዕ ይንቀፋሎ ሓደስቲ ስደተኛታት ኣብ ዝቐልጠፈ ስራሕ ንኽረኽቡ መንግስቲ ዘውጽኦ ፕሮግራም ምስ ውጥን መጥያስ በትሕዝቶ ሓደ እዩ ምንም ሓድሽ ነገር የብሉን ብዝብል ብብርቱዕ ይንቀፋሎ ተሳተፍቲ ናይቲ ጽዑቕን ዓመት ዝካየድን ፕሮግራም ብዝቐልጠፈ ቋንቋ ሽወደን ዝመልኩሉ ኮርሳት ከምኡውን ናይ ሙሉእ እዋን ናይ ተልመደን ሞያ ከም ዝወስዱ እዩ ዝግበር ተኾነ ግና ነቐፍቲ ነዚ ተባሂሉ ዝውሰድ ናይ ስልጠና ኮርስታት ምስቲ ንመጣየሲ ተባሂሉ ንኽልተ ዓመት ዝወሃብ ፕሮግራም ምንም ፍልልይ የብሉን ሓደ ዓይነት እዩ ምባሎም ሬድዮ ሽወደን ጸብጺባላ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ መርበብ ዝርርብ ሙስሊም መንእሰያት ንምቅጻል ቁርኣን ከም ዘይረኣዩ ሸለሊሎም ክሓልፎ ጸዊዑ ሲያን ከም ትውጥኑ ሎም ዓርቢ ቅዱስ ቁርኣን እንተቃጸለውን ምእመናን ሸለሊሎም ክሓልፎ መርበብ ዝርርብ ሙስሊም ኣፍሊጡ መንእሰያትና ንኸምዚ ዝበለ ናይ ተጻብኦ ተግባራት ሸለሊሎም ከም ዘይረኣዩ ብምኽታት እቲ ቆስቋሳይ ዝደልዮ ኣቓልቦ ክኸልዎ ኢና ንጽውዕ ክብል ኣባል ቦርድ መርበብ ዝርርብ ሙስሊም ኣርሻልድ ጀሚል ንኤንቲቢ ኣብ ዝሃቦ ሓበሬታ ገሊጹ መራሒ ናይቲ ምስላም ኖርዌይ ደው ይበል ዝብል ውድብ ሲያን ላርስ ቶርሰን ብረቡዕ ንኤንቲቢ ኣብ ዝሃቦ ሓበሬታ ንሎም ዓርቢ ቁርኣን ከቃጽሉ መደብ ከም ዘለዎ ምግላጹ ዝዝከር እዩ ውድብ ሲያን ኣብ ከተማ ኦስሎ ኣፍ ደገ መደበር ፖሊስ ስቶቭነር ነዚ ምቅጻል ከካይድ ዝሓተቶ ፍቓድ ብፖሊስ ምኽልካሉ ከም ዝሐጎሶ ጀሚል ገሊጹሎ ፖሊስ ተጠንቂቖም ውሳነ ብምሕላፎም ኣኽብሮቴ ክገልጽ ደሊ ኢሉ
تأزيو زبزح حزب نروي نزم قصال القرآن زي دقفو مخانو كم زحقسو زحابر جميل صلي مسل حساب كامغلاص زبل كابا تخدينو كخصاتن كله نخلو اب مواتر مئتاو قدنتي يلو ابز حالف سمون دنماركاوي بوليتيكانيا راموس بالوندا اب لعلي بوليس سيفيلاويانن قدات اب لعلي مورادو قدس قرآنون مقزالو زذكريو مباركو سمعتنا بهارميني ميديا نحجز تدالو حصرت زيناتات بز تفصيمم አለው ስለ ተከታተልኩምና بلبنا مسجن سلام